ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ኣርእስታቱ ብምቕዳም ዜና ዘቕርበልኩም ጴጥሮስ መንግሴ። ሰናይ ምክትታል። ኤርትራ ኣብ ኒጀር ኣብ ዝቃናዕ ዘሎ ፍሉይ ዋዕላ ትሳተፍ ኣላ። ፈጻሚት ቦርድ ሃማደ ገስጋስ ትግባረ መደባት ገምጊማ። ተመረቕቲ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ድልውነቶም ንውፉይ ስራሕ ኣረጋጊጾም። መሰጋገሪ ወተሃደራዊ ባይቶ ሱዳንን ልፍንቲ ተቃወምቲ ሓይልታትን ዝተፈጥረ ኩነታት ብሰላም ንምፍታሕ ተሰማሚዖም። ኢራን መጠን ፍርያት ዩራኒየም እትውስኸሉ ግዜ ከም ዝኣኸለ ኣፍሊጣ። ኣብ ሓፈሻዊ ምርጫ ግሪክ መራሒ ዓቀባዊ ሰልፊ ተዓዊቱ። ፍሉይ ዋዕላ ሕብረት ኣፍሪቃ ካብ 4 ክሳብ 8 ሓምለ ኣብ ኒያሚ ኒጀር ይካየድ ኣሎ። ኣብዚ ዋዕላ ብቀዋሚ ወኪል ሃገር ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ ይሳተፍ ኣሎ። እቲ ዋዕላ ብሓፈሻ ካብ 4 ክሳብ 5 ሓምለ ዝተኻየደ መበል 35 ስሩዕ ኣኼባ ፈጻሚ ቤት ምኽሪ ሚኒስተራት ጉዳያት ወጻኢ ኣፍሪቃ፣ ብ7 ሓምለ ዝተኻየደ መበል 12 ፍሉይ ዋዕላ መራሕቲ ሃገራት ኣፍሪቃ፣ ከምኡውን ብ8 ሓምለ ዝካየድ ዋዕላ ምውሃድ ሕብረት ኣፍሪቃን ዞባውያን ውድባትን የጠቓልል። ኣብቲ ካብ 4 ክሳብ 5 ሓምለ ኣብ ዝተኻየደ ዋዕላ ፈጻሚ ቤት ምኽሪ ሚኒስተራት ጉዳያት ወጻኢ፣ ብፍላይ ነቲ ኣብ መጀመርታ 2020 ዝካየድ ስሩዕ ዋዕላ መራሕቲ ሃገራት ሕብረት ኣፍሪቃ ዝቐርብ ከም ኣካል ሓፈሻዊ ተሃድሶ ናይቲ ሕብረት ኣብ ዝተኣመመ ሓድሽ ቅርጺ ኣብ ምርዳእ ተበጺሑ። ብዘይካዚ ንመስርሕ ትግባረ ነጻ ዕዳጋ ኣህጉር ኣፍሪቃ ዝከታተል ምምሕዳራዊ ቤት ጽሕፈት ኣብ ጋና ክእንገድ ተወሲኑ። መበል 12 ፍሉይ ዋዕላ መራሕቲ ሃገራት ኣፍሪቃ ትማሊ ኣብ ሰዓታት ድሕሪ ቀትሪ ተኸፊቱ። ፈጻሚት ቦርድ ሃማደ ብ6ን 7ን ሓምለ ኣብ ኣስመራ ኣብ ዘካየደቶ ወከልቲ ሽዱሽቲኡ ዞባታት ዝተሳተፋሉ ኣኼባ፣ ገስጋስ ትግባረ ናይቲ ኣብ ዝሓለፈ ሽዱሽተ ኣዋርሕ ክሰላሰል ዝተወጠነ መደባት ስራሕ ገምጊማ። ፈጻሚት ቦርድ ሃማደ በብዞብኡ ንዝቐርብ ጸብጻባት ድሕሪ ምክትታል፣ ብልጫታትን ብድሆታትን ናይቲ ኣብ ምድንፋዕ ውዳቤታት፣ ምምዕባል ሞያዊ ዓቕምን ፖለቲካዊ ንቕሓትን፣ ኣበርክቶ ደቂ ኣንስትዮ ኣብ መዳያት ቁጠባ፣ ምውሓስ ጥዕናዊ ኣገልግሎትን ካልእን ብምግምጋም ዝተቐመጠ ሸቶታት ንምስማር ብዝሓየለ ክስራሕ ኣብ ምርዳእ በጺሓ። ፕሬዚደንት ሃማደ ወይዘሮ ተኻ ተስፋ ሚካኤል ኣብ ዘስምዓቶ ቃል፣ ንኩለንተናዊ ምዕባለ ደቂ ኣንስትዮ ኣባላት ማሕበር ብሓፈሻ፣ ኣካየድቲ ድማ ብቐንዱ ዓጸፋ ክሰርሓ ጸዊዓ። ተልእኾ ሃማደ ናይ ግቡእን መሰልን ማዕርነት ምርግጋጽ ምዃኑ ዝጠቐሰት ወይዘሮ ተኻ፣ እዚ ድማ መስርሕ ስለ ዝኾነ ንቑሕ ተሳትፎን ውፉይ ተራን ከም ዝሓትት ኣዘኻኺራ። ኣብ መወዳእታ ተሳተፍቲ ዘይተዓመ መደባት ኣብ መፈጸምትኡ ክበጽሕ፣ ኣብ ማሕበራውን ቁጠባውን መደባት ምዕባለ ደቂ ኣንስትዮ ንምርግጋጽ፣ ምዕሩይ ዕድላት ምስፋሕ፣ ከምኡውን ተሳታፍነት ደቂ ኣንስትዮ ንምሕያል ምስ መሻርኽቲ ተወሃሂድካ ክስራሕ ኣብ ምርዳእ በጺሐን። ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ዓዲ ቀይሕ ብ6 ሓምለ ኣብ ዝገበሮ ስነ ስርዓት ብ17 ዓውድታት ትምህርቶም ዝወድኡ 523 ተምሃሮ ብዲግርን ብዲፕሎማን ምምራቑ ይፍለጥ። እቶም ተመረቕቲ ድልውነቶም ኣብ ስራሕ ብዝምልከት ንዝሃብዎ ርእይቶ ወኪል ኤሪና ሚልዮን ኣፈወርቂ ኣዳልያቶ ኣላ። ዳናይት ገብረ ህይወት ከተቕርቦ እያ። ብ6 ሓምለ ዝተመረቑ ተምሃሮ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ንህዝቦምን ሃገሮምን ብተወፋይነት ከገልግሉ ድልዋት ምህላዎም ንኤሪና ኣብ ዝሃብዎ ርእይቶ ኣረጋጊጾም። ትግባረ መትከላት ማሕበራዊ ፍትሒ ኣብ ኮሌጃት ብንጹር እዩ ዝረአ ዝበሉ እቶም ኤሪና ዝተወከሰቶም ወሃብቲ ርእይቶ፣ ትምህርቲ ክሳብ ላዕለዎት ትካላት ትምህርቲ ንኹሉ ዜጋ ብነጻን ብማዕረን ምሃቡ ውጽኢቱ መመሊሱ ይደምቕ ከም ዘሎ ጠቒሶም፣ ምምራቕ ከቢድ ሓላፍነት ዘሰክም ብምዃኑ፣ ኣብ መደባት ህንጸት ሃገር ብሓፈሻ፣ ኣብ ወፍሪ ልምዓት ድማ ብፍላይ ኣበርክቶኦም ከም ዘዕዝዙ ቃል ኣትዮም። ትምህርቲ መወዳእታ የብሉን። ዕድመ ኣይፈሊ፣ ጾታ ኣይፈሊ፣ ሕብሪ ይፈሊ፣ ዝኾነ ይኹን ነገር ከይፈለየ ንዕቤትን ንብልጽግናን ናይ ሓንቲ ሃገርን ወሳኒ እውን ስለ ዝኾነ፣ ንሕና ዕድመ ከይፈለና ተማሂርና ኣብ ዝለዓለ ደረጃ በጺሕና ንሃገርናስ ንብልጽግናኣ ዝያዳ ደፋእ ሓይሊ ከም እንኸውን ስለ ዝርዳእና ዝያዳ ሓላፍነት የሰክመና ማለት እዩ። ከምቲ ንዓና ምሂሮም ዘሕለፉና መምሃራና፣ ንሕና ኸዓ ከምኡ ነቶም ትሕቴና ዘለዉ፣ ነቶም ዝመፁ ዘለዉ ኣሕዋትና ከምኡ ጌርና ምሂርና ኣብዚ ንሕና በፂሕናዮ ዘለና ደረጃ ክነብፅሖም ከም ዘለና ሓላፍነት ተሸኪምና ኣለና ማለት እዩ። በቲ ዝተምሃርክዎ ዓውዲ ንኽኽሕስ ከኣ ድልውቲ እየ ማለት እዩ ካብዛ ዕለት እዚኣ። ወለዲ ብወገኖም፣ መንግስቲ ኣብ ትምህርትን መንእሰያትን ዝገብሮ ዘሎ ገዚፍ ወፍሪ፣ ድልዱል መሰረት ህንጸት ሃገር ኣንጺፉ ከም ዘሎ ብምሕባር፣ መንእሰይ ወለዶ ኣብዚ ተኣትዩ ዘሎ ትስፉው ናይ ሰላም መድረኽ፣ ተኣምር ከም ዝሰርሑ ዘጠራጥር ከም ዘየለ ጽኑዕ እምንቶ ከም ዘለዎም ገሊጾም። ናይ ሓደ ወላዲ ጻማሲ ልዕሊኣስ የለን። ንሃገራ ክትክሕስ ከኣ ይምነየላ ማለት እዩ። በቲ ዝተምሃረቶ ንመንግስታን ንሃገራን ክተገልግል ትሰርሕ ይምነ። ኣብ ከተማ ዓዲ ቀይሕ ተደኲኑ ዝርከብ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ብ6 ሓምለ ኣብ ዝገበሮ ስነ ስርዓት፣ ብ17 ዓውድታት ትምህርቶም ዝወድኡ ተምሃሮ 251 ብዲግሪ፣ 272 ድማ ብዲፕሎማ እዩ ኣመሪቑ። ኣብ ዝሓለፈ 10 ዓመታት ዕድሚኡ ከኣ ልዕሊ 8000 ተምሃሮ ብቐዳማይን ካልኣይን ዲግሪ፣ ከምኡ እውን ዲፕሎማን ሰርቲፊኬትን ኣመሪቑ ኣሎ። ኣፍረይትን ኣህለኽትን ብቐጥታ ብምርኻብ ዋጋታት ምህርቲ ሕርሻ ንምርግጋእ ዝወጸ መደብ ንምሕያል፣ ካብ ዓዲ ዝጅምር ምምሕዳራዊ ንጥፈታት ይሰላሰል ከም ዘሎ ኮርፖሬሽን ዘራእትን ጥሪትን ኣፍሊጡ። ምሉእ ትሕዝትኡ ጋዜጠኛ ሃብቶም ፍረዝጊ ብመልክዕ ጸብጻብ ኣዳልይዎ ኣሎ። ሚካኤል ሓድጉ። ዕላማ ናይዚ ኣገባብ'ዚ ብቐንዱ ኣብ ዋጋታት ኣስፋሕፊሑ ንዘሎ ምውቕቓዕ ብምውጋድ፣ ኣፍረይቲ ጻምኦም ክረኽቡ፣ ተጠቀምቲ ድማ ብርትዓዊ ዋጋ ከገልግሉ ከም ዝኾነ እቲ ኮርፖሬሽን ብተወሳኺ ገሊጹ። ብዛዕባ እዚ ዋና ኣካያዲ ስራሕቲ ኮርፖሬሽን ሜጀር ክብረኣብ ኣብርሃም ኣብ ዝሃቦ መግለጺ፣ ምድግጋፍ ኣፍረይቲ ኣካላት ብሓፈሻ፣ ሓረስቶትን ኣርባሕቲ ጥሪትን ድማ ብፍላይ መሰረታዊ ስለ ዝኾነ፣ መንግስቲ ንምትብባዖም ዘድሊ ቀረብ ኣዝርእቲ፣ ድኹዒ፣ መድሃኒት ጸረ ባልዕ፣ ምክትታል ጥዕና ጥሪት፣ ምህርቶም ናብ ዕዳጋ ዝቕርብሉ ኣገልግሎት መጓዓዝያን ካልእን ብነጻ፣ ከምኡ እውን ደገፍ ንማሕረስን ምሕፋስ ምህርትን ዘገልግላ ማሽነሪታት ብርትዓዊ ዋጋ ክገብረሎም ጀሚሩ ከም ዘሎ ኣብሪሁ። እቲ ዝተሓተ ኣካል ናይቲ ሕብረተሰብ ጸጊቡ ክሓድር ክቐስን፣ እቲ ርሂጹ ዘፍሪ ዘሎ ከኣ እተን ዘሸግርኦ ነገራት መታን ረኺቡ ብዝግባእ ከፍሪ፣ ንክልቲኦም እዚኦም ኣካል ናይቲ ሕብረተሰብ ኣገደስቲ ዝኾኑ ኣካላት እዚ ባይታ እዚ ፈጢሩሎም። ጥሪት ብርትዓዊ ዋጋ ናብ ተጠቃሚ ንኽበጽሓን ዝተወስደ ስጉምቲ ብዝምልከት ድማ ሜጀር ክብረኣብ፣ ሓረስቶት ወይ ኣርባሕቲ ጥሪቶም ናብ ኮርፖሬሽን ዘራእትን ጥሪትን ክሸጡ፣ ምርጭኦም ባዕሎም ብቐጥታ ናብ ዕዳጋ ከቕርቡ ምስ ዝኸውን ድማ ብዝተወሰነሎም ዋጋ ብቐጥታ ከቕርቡ ከም ዝከኣል፣ ነዚ ንምስላጥ እውን መንግስቲ ነጻ ናይ ኣገልግሎት መጓዓዝያ ሓገዝ ክገብረሎም ምዃኑ ብምግላጽ፣ ካብዚ ወጻኢ ዕዳጋ ከወቓቕዕ ዝተረኽበ ሕጋዊ ስጉምቲ ከም ዝወሰደሉ ኣነጺሩ። ኣገልግሎት መጓዓዝያ ሓደ ካብቲ ነቲ ሓረስታይ ዝሃሲ ዘሎ ስለ ዝኾነ፣ እዚ ኣገልግሎት መጓዓዝያ ካብን ናብን ናብቲ ዝደልዮ እቲ ፍራይ ብነጻ ከብጽሓሉ እዩ። ኣብዚ እቲ ፍርያት በቲ እቲ መንግስቲ ዝወሰኖ ዋጋ ብኡ ከኣ ክሽየጥ እዩ። መሰረታዊ ምርግጋእ ንምምጻእ ኣብ ጥሪት ወሲዱ ዘሎ ስጉምቲ ኣብ ቀረብ ኣሕምልትን ፍረታትን ከምኡ እውን ስጋን ውጽኢቱን እውን ክቕጽል ምዃኑ ዝጠቐሰ ሜጀር ክብረኣብ፣ ዓበይቲ ናይ መዕቆብን መመስርሕን ትካላት ገለ ተዋዲዶም ገለ ድማ ኣብ መስርሕ ከም ዘለዉ ብምግላጽ፣ ከከም ኩነታቱ ግዜኡ ሓልዩ ክትግበርን ሓረስቶት ዝሓሸ ኣማራጺ ከም ዝረኽቡ ንምግባር ክስርሓሉን ምዃኑ ኣገንዚቡ። ዋና ኣካያዲ ስራሕ ኮርፖሬሽን ዘራእትን ጥሪትን ሜጀር ክብረኣብ ኣብርሃም ኣብ መወዳእታ፣ ነዚ መስርሕ ንምትግባር ብመሰረት መንግስቲ ዘውጽኦ መምርሒታትን ቅጥዕታትን ኣብ ኩለን ዓድታት ሰለስተ ኣባላትን ሓደ ቀዋሚ ኣቦ ወንበር ዘለወን ኮሚቴታት ይምረጻ ከም ዘለዋ ብምሕባር፣ እቲ መደብ ንኽዕወት እተን ኮሚቴታትን ካልኦት ኣካላት መንግስትን ተሓታትነት ብዘለዎ መገዲ ክሰርሓ ምዃነን ኣነጺሩ። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜና ሃገራት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። መሰጋገሪ ወተሃደራዊ ባይቶ ሱዳንን ልፍንቲ ተቃወምቲ ሓይልታትን ተፈጢሩ ዝጸንሐ ኩነታት ብሰላም ንምፍታሕ ኣብ ጉዳይ ንመሰጋገሪ እዋን ዘገልግል መቕርሒ ስልጣንን ምቋም ሉዓላዊ ባይቶን ኣብ መበገስን ኣፈናውን ስምምዕ በጺሖም። ክልቲኦም ወገናት ኣብ ከተማ ካርቱም ኣብ ዘካየድዎ ናይ ክልተ መዓልታት ዘተ፣ ነቲ ንኣዋርሕ ዝቐጸለ ኩነታት ንምህዳእ ክሳብ ምርጫ ዝግበር ኣብ መንጎኦም ምርድዳእ ዝተገብረሉ መቕርሒ ስልጣን ክህሉ እዮም ተሰማሚዖም። ብመሰረት ብ5 ሓምለ ዝተበጽሐ ውዕል፣ ክልቲኦም ወገናት መሪሕነቱ በብእብረ ዝበራረዩሉ ሉዓላዊ ባይቶ ክቐውም ክሰማምዑ እንከለዉ፣ ወተሃደራዊ ባይቶ ን21 ኣዋርሕ፣ ድሕሪኡ ድማ ልፍንቲ ተቃወምቲ ሓይልታት ን18 ኣዋርሕ ነቲ ሉዓላዊ ባይቶ ክመርሕዎ እዮም። ምኽትል ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ሌተና ጀነራል መሓመድ ሓምዳን ዳግሎ ኣብ ዝሃቦ መግለጺ፣ ነቲ ስምምዕ ኣጠቓላልን ጸንባርን ክብል ገሊጽዎ ኣሎ። መንግስቲ ኤርትራ ተኣፋፍነት መሰጋገሪ መድረኽን ክብደት ኣብ ሱዳን ተኸሲቱ ዝጸንሐ ፖለቲካውን ድሕነታውን ቁጠባውን ባዶሽ ኣብ ግምት ብምእታው፣ ህዝቢ ሱዳን ነቲ ፈተነ ሰጊሩ ናብ መሬት ኣማን ክበጽሕ በቲ ሓደ፣ መሰጋገሪ ወተሃደራዊ ባይቶ ሓላፍነቱን ግዴትኡን ንምልዓል ድማ በቲ ካልእ ንዝገብርዎ ዘለዉ ጻዕሪ ክድግፍን ንግዳማዊ ምትእትታው ክቃወምን ጸኒሑ እዩ። ካብዚ ብምብጋስ ድማ ኣፍሪቃዊ ሕብረት ነቲ ኩነታት ኣጽኒዑ ብእወታ ክንዲ ዝዋሳእ፣ ገና እቲ ክስተት ኣብ መፈለምትኡ እንከሎ ዝወሰዶ ህዉኽ ስጉምቲ ሓላላኺ ይኸውን ከም ዘሎ ብምጥቃስ፣ እቲ ጉዳይ ካብ ቁጽጽር ወጻኢ ከይከደ እንከሎ ነቲ ኣባልነት ሱዳን ንምድስካል ወሲድዎ ዘሎ ውሳነ ከልዕሎ፣ ህዝቢ ሱዳን ባዕሉ ብባዕሉ ሽግራቱ ብምርድዳእ ክፈትሕ ጥራይ ከም ዝግባእ ክእውጅ፣ ከምኡውን ኣብ ሉዓላዊ ጉዳይ ሱዳን ኣህጉራዊ ሕጊ ዝግህስ ምትእትታዋት ደው ክብል ዝጽውዕ መልእኽቲ ብምኽንያት ናይቲ ኣብ ኒጀር ዝቃናዕ ዘሎ ዋዕላ መራሕቲ ሕብረት ኣፍሪቃ ናብ እዋናዊ ኣቦ መንበርቲ ሕብረትን ካልኦት ዝምልከቶም መራሕትን ልኢኹ ነይሩ እዩ። ኢራን መጠን ፍርያት ዩራንየም ንምጉዳል ኣብ 2015 ምስ ሓያላን ሃገራት ዝኣተወቶ ውዕል ብኸፊል እተፍርሰሉ ግዜ ከም ዝኣኸለ ብወግዒ ኣፍሊጣ። እታ ሃገር ኣብቲ ስምምዕ ዝፈረማ ሃገራት ኤውሮጳ ንምድሓኑ ይንቀሳቐሳ ከም ዘየለዋ ብምውቃስ፣ ንመጠን ምምዕባል ዩራንየም ክትውስኸሉ ምዃና ትማሊ 7 ሓምለ ሓቢራ እያ። በዚ ድማ ተግባራውነት ናይቲ ውዕል ጥፍእ ክብል ዝጸንሐ ኣህጉራዊ ስምምዕ ኣብ ሓደጋ ከም ዝወደቐ ማዕከናት ዜና የቃልሓ ኣለዋ። እንተኾነ፣ ኢራን ዕላማ ምምዕባል ዩራንየም ውሕስነት ጸዓት ንምርግጋጽ እምበር ኒውክሌሳዊ ንጥፈታት ንምሕያል ከም ዘይኮነ ኣፍሊጣ ኣላ። እቲ ቅድሚ 4 ዓመታት ዝተበጽሐ ስምምዕ፣ ኢራን ኒውክሌሳዊ መደባት ከተቋርጽ፣ ኣብ ልዕሊኣ ዝጸንሐ እገዳ ድማ ክለዓል ዝብል ይርከቦ። ይኹን እምበር፣ ኣብቲ ስምምዕ ዝኸተመት ኣሜሪካ ኣብ መፋርቕ 2018 ድሕሪ ምስሓባን ኣብ ልዕሊ ኢራን ተወሳኺ እገዳታት ድሕሪ ምጽዳቓን ውሕስነቱ እናላሕለሐ ከም ዝመጸ ጸብጻባት የረድኡ። ኣብቲ ስምምዕ ዝፈረማን ምስ ኢራን ጽቡቕ ንግዳዊ ሽርክነት ዘለወን ሃገራት ኤውሮጳ እውን ክወሓስ ከም ዘለዎ ካብ ምግላጽ ሓሊፈን ንምድሓኑ ዝጥቀስ ተራ ከም ዘይተጻወታ እዮም ሰብ መዚ ኢራን ዝወቕሱ። ብ7 ሓምለ ኣብ ግሪክ ኣብ ዝተኻየደ ሓፈሻዊ ምርጫ መራሒ ዓቀባዊ ሰልፊ እታ ሃገር ኪርያኮስ ሚትሶታኪስ ተዓዊቱ። ኣብቲ ምርጫ ወዲ 51 ዓመት ኪርያኮስ 40 ሚእታዊት ድምጺ ክረክብ እንከሎ፣ ቀዳማይ ሚኒስተር እታ ሃገር ኮይኑ ከገልግል ዝጸንሐ ኣሌክስ ሲፕራስ ድማ 31.5 ሚእታዊት ድምጺ ረኺቡ። ኣብቲ ናይ ጎስጓስ እዋን ቁጠባዊ ጸገም ግሪክ ንምብርባር ክሰርሕ ምዃኑ ክገልጽ ዝጸንሐ ሚስተር ኪርያኮስ፣ ማሕበራዊ ህይወት ዜጋታት ንምምሕያሽ ዕድላት ሽቕለት ክፈጥርን መጠን ግብሪ ከጉድልን ምዃኑ እዩ ሓቢሩ። በዚ ድማ ካብ ኣባል ሃገራት ዞባ ዩሮ ዝተሓተ መጠን ቁጠባዊ ዕብየት ከተመዝግብ ኣብ ዝጸንሐት ግሪክ እወታዊ ማሕበረ ቁጠባዊ ለውጢ ክህሉ ከም ዝኽእል ገለ ወገናት ይእምቱ ኣለዉ። ይኹን እምበር፣ እቲ ቁጠባዊ ጸገም ኣብ ዝሓጸረ ግዜ ናብ ንቡር ክምለስ ከም ዘይክእል ዝገለጹ ክኢላታት ዓውዲ፣ እዚ ሓድሽ ቀዳማይ ሚኒስተር ከቢድ ብድሆ ይጽበዮ ከም ዘሎ ይሕብሩ። ካብ 2015 ቀዳማይ ሚኒስተር ግሪክ ኮይኑ ክሰርሕ ዝጸንሐ ኣሌክስ ሲፕራስ፣ ኣብ ምምሕያሽ ማሕበረ ቁጠባዊ ኩነታት ዝጥቀስ ኣበርክቶ ከም ዘይገበረ እዮም ጸብጻባት እታ ሃገር ዘረድኡ። ኣዘዝቲ ሰራዊት ኣውስትራልያ ንወተሃደራዊ ልምምድ ኣውስትራልያን ኣሜሪካን ንምስላይ ዝዓለመት ምዃና ዝገለጽዋ መርከብ ቻይና ብ7 ሓምለ ከም ተኸታተሉ ወቒሶም። እታ መርከብ ኣብ መንጎ ሰራዊት ኣውስትራልያን ኣሜሪካን ንዝካየድ ዘሎ ዓመታዊ ወተሃደራዊ ልምምድ ንምክትታል ናብ ገማግም ማያት ሰሜናዊ ምብራቕ ኣውስትራልያ ከም እተንቀሳቐሰት እዮም እቶም ኣዘዝቲ ብተወሳኺ ዝሕብሩ። ይኹን እምበር፣ ቻይና ብዛዕባ እዚ ብኣውስትራልያ ዝተዋህበ ሓበሬታ ዝሃበቶ መግለጺ ዛጊት የለን። ኣብቲ ኣብ መሬት ኣውስትራልያ ዝካየድ ዘሎ ልምምድ ብውሕዱ 34,000 ወተሃደራት ይሳተፉ ከም ዘለዉ እዩ ዝግለጽ። ኣሜሪካ ኣብ ባሕሪ ደቡብ ቻይና ምትእትታው ትገብር ከም ዘላ እትወቅስ ቻይና፣ ምስ ሃገራት ኤስያ ንእትገብሮ ወተሃደራዊ ልምምድ ብዕቱብ ክትከታተሎ ከም ትኽእል ይግለጽ። ኣሜሪካን ዕጡቕ ጉጅለ ጣሊባንን ቅልውላው ኣፍጋኒስታን ንምዕራፍ ሻውዓይ ዙርያ ርክብ ኣብ ቀጠር ጀሚሮም። ኣብዚ ብ7 ሓምለ ዝተኸፍተን ንክልተ መዓልታት ዝቕጽልን ርክብ፣ እንተወሓደ ትግባረ ናይቲ ኣቐዲሙ ዝረቐቐ እማመ ንምቅልጣፍ ኣብ ምርዳእ ክበጽሑ ትጽቢት ይግበር። ክልቲኦም ወገናት ኣቐዲሞም ኣብ ዘካየድዎ ተመሳሳሊ ርክባት፣ ሰራዊት ኣሜሪካ ኣብ ውሽጢ 18 ኣዋርሕ ካብ ኣፍጋኒስታን ክወጽእ፣ ድሕሪኡ ድማ ናይ ሰላም ስምምዕ ክኽትሙ ከም ተሰማምዑ ጸብጻባት ይገልጹ። በዚ ዝካየድ ዘሎ ተደጋጋሚ ርክባት ወተሃደራውን ፖለቲካውን ቅልውላው ኣፍጋኒስታን ብሰላም ንምፍታሕ ክሳብ ዝመጽእ ወርሒ መስከረም ኣብ ናይ መወዳእታ ስምምዕ ክብጻሕ ከም ዝኽእል እያ ኣሜሪካ ዘለዋ ተስፋ ትገልጽ ዘላ። ይኹን እምበር እናኸረረ ዝመጽእ ዘሎ ዘይምርግጋእ ኣፍጋኒስታን ብቐሊሉ ዝሃድእ ከም ዘይመስል ነቲ ኩነታት ብቐረባ ዝከታተሉ ወገናት ይእምቱ። እዚ ከምዚ ኢሉ እንከሎ፣ ትማሊ 7 ሓምለ ኣብ ኣፍጋናዊት ኣውራጃ ቃዝኒ ብዝተኻየደ ሽበራዊ መጥቃዕቲ ቦምብ ኣባላት ጸጥታ ዝርከብዎም ብውሕዱ 14 ሰባት ከም ተቐትሉ ተቓሊሑ። በዚ ዕጡቕ ጣሊባን ሓላፍነት ዝወሰደሉ ፍጻመ ልዕሊ 180 ከም ዝቐሰሉ ዝሕብሩ ናይ ቀረባ ተዓዘብቲ፣ ቁጽሪ ምዉታት ክዛይድ ተኽእሎታት ከም ዘሎ ኣሚቶም። ብ5 ሓምለ ኣብ ሰሜናዊ ሸነኽ ኣፍጋኒስታን ብዝተኻየደ ናይ ሞርታር መጥቃዕቲ ብውሕዱ 14 ሰላማውያን ሰባት ከም ተቐትሉ ይዝከር። ሰራዊት ቱርኪ ሓደ ካብ ላዕለዎት ተኣዘዝቲ ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ከም ዝቐተለ ኣፍሊጡ። እቲ ላዕለዋይ ኣዛዚ ኣብዚ ሳልስቲ እዚ ምስ ሰሜናዊ ሸነኽ ዒራቕ ኣብ ዘዳውብ ከባቢታት ኣብ ዝተኻየደ ስርሒት ከም ተቐትለ እዩ ሰራዊት ቱርኪ ዝሕብር። እንተኾነ ነቲ ቅትለት ብዝምልከት ብወገን እቲ ዕጡቕ ጉጅለ ይኹን ካልኦት ነጻ ምንጭታት ዝተረኽበ ሓበሬታ ዛጊት የለን። ኣብቲ ስርሒት ዓሰርተታት ኣባላት ዕጡቕ ሰልፊ ሰራሕተኛታት ኩርዲስታን ከም ተቐትሉ ዝገለጸ ሰራዊት ቱርኪ፣ እቲ ስርሒት ክቕጽል ምዃኑ ኣፍሊጡ ኣሎ። ኣብ መንጎ ሰራዊት መንግስቲ ቱርክን እቶም ዕጡቓትን ንልዕሊ 30 ዓመታት ብዝቐጸለ ግጭት ህይወት ልዕሊ 40,000 ሰባት ከም ዝጠፍአ ጸብጻባት ይጠቕሱ። ዝኸበርኩም ተኸታተልቲ፣ ዜና ኣብዚ ተፈጺሙ ኣሎ። ምስ ተረፈ መደባትና ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሶኒ ዝተዳለወ ዕለታዊ ዜና ስፖርት እንሆ። ኣትሌት ናዝሬት ወልዱ ትማሊ ሰንበት ኣብ ኣውስትራልያ ኣብ ዘካየደቶ ናይ ማራቶን ውድድር ሃገራዊ ክብረ ወሰን ኣመሓይሻ። ኣብዚ ኣብ ጎልድ ኮስት ኣውስትራልያ ዝተኻየደ ናይ ወርቂ ደረጃ መዐቀኒ ዘለዎ ናይ ማራቶን ውድድር ናዝሬት ወልዱ 2 ሰዓት 28 ደቂቕን 57 ካልኢትን ግዜ ብምምዝጋብ ሳልሳይ ተርታ ሒዛ። እዚ ግዜ እዚ ድማ ሓድሽ ናይ ኤርትራ ናይ ናዝሬትን ናይ ማራቶን ክብረ ወሰን ኮይኑ ተመዝጊቡ ይርከብ። እዚ ከምዚ ኢሉ እንከሎ፣ ኣብ ኣትላንታ ሕቡራት መንግስታት ኣሜሪካ ዝሓለፈ ሰሙን ኣብ ዝተኻየደ ናይ 10 ኪሎ ሜተር ናይ ጽርግያ ውድድር ኣትሌት ጸጋይ ጥዑማይ 10ይ ተርታ ሒዙ። ናትናኤል ብርሃነ ዝሳተፎ ዘሎ ቱር ደ ፍራንስ 2019 ትማሊ ሰንበት ብናይ ጋንታ ናይ ግዜ ውድድር ቀጺሉ። ኣብ ናይ ትማሊ ሰንበት ናይ ጋንታ ናይ ግዜ ማለት ክሮኖሜተር ውድድር ኩለን ጋንታታት ኣብ 27.6 ኪሎ ሜተር እየን ተወዳዲረን። ነዚ ርሕቀት እዚ ድማ ክለብ ጃምቦ ቪስማ ብ28 ደቂቕን 57 ካልኢትን ማለት ኣብ ሰዓት 57.202 እናሃረመት ዛዚማቶ። ካብዛ ዓውታ 20 ካልኢት ዝደሓረት ክለብ ኢኖስ ካልኣይ ተርታ ክትሕዝ እንከላ፣ ኪክ ስቴፕ ድማ 21 ካልኢት ድሒራ ኣብ ሳልሳይ ተርታ ተሰሪዓ። ንናትናኤል ብርሃነ ዝሓቖፈት ፈረንሳዊት ክለብ ኮፊድስ ድማ 53 ካልኢት ድሒራ ኣብ መበል 13 ተርታ ተሰሪዓ። ሎሚ ተቐዳደምቲ ኣብ ሳልሳይ መድረኽ 215 ኪሎ ሜተር ክሽፍኑ እዮም። እዛ መድረኽ እዚኣ ዝበዝሐ ክፋላ ጎላጉል ብምዃኑ ናይ ቅጽበታዊ ውድድር ተቐዳደምቲ ክረብሑላ ትጽቢት ይግበር። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።